እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ኣብ ምችኡን ኣብ ዘይምችኡን ቦታ ኮይንኩም ድምፂ ሰላምና ንምክትታል ብሃንቀውታ ትፀባበየና ዘለኹም ሰማዕትና ሰላም ኣምላኽ ይብዝሓልኩም እናበልና ሎም እውን ናብቲ ፍሉይ መደብ ዝሓለፈ ረቡዕ ዝጀመርናዮ ኢና ተዳሊና ዘሎና። ንሕጂ እውን እግዚኣብሄር ይመስገን ብንስሓን ብንዛዝን ብጣዕሳኒ ናብ ቅድሚ እግዚኣብሄር ክንቀርብ እወ ከም ህዝቢ ኣብ ቅድሚ ኣምላኽ ዝበደልናዮ፣ ከም ህዝቢ ነናሓድሕድና ዝተበዳደልናዮ፣ ከም ህዝቢ ንህዝብናን ንሕብረተሰብናን ዝበደልናዮ፣ ከም ህዝቢ ንቤትና ዝበደልናዮ እናዘርዘረ ሓውና ኣገልጋሊ ሳሙኤል ክፅሊ ኣብ መስመር ኣሎ። መጀመርታ ግን ንህዝብና ክትርሕርሓሉ እናበለ ሓውና ኣለማዮ ክዝምረልናዮ። እግዚአብሔር እትትንስ ንህዝብና ክትርሕርሓሉ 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 እግዚአብሔር እትትንስ ንህዝብና ክትድንግጸሉ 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 ትድንግጸሉ ባሮትካ ነማና ኣፍኪሩም ብጉድኣታ ድማ ኣዝንኩኽዮም ጊዜ ምሕረት ከምፃ ይገለጽ ቅልጽምካ ዝዓነወት ስትኻ ብኽብርኻ ነመጻ ጊዜ ምህረት ከንፃ ይገለጽ ቅልጽምካ ዝዓነወት ስትኻ ብኽብርኻ ነመጻ እግዚአብሔር እትትንስ ንኽስብና ክትድንግጸሉ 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 ሰላም ተኻታተሪ ሪ ሰላምና ሰላም ኣምላኽ ምሳኹም ይኹን። ሎሚ እውን ኣብ ሰሙን እዚ እዚ ኣብዩናዮ ዘሎ ናይ ፆሙን ፆትን ክፍለ ግዜ እዩ ዘለና ንዓይቲ ውሂበትና ዘላ ርእስቲ ከም ህዝቢ ኣብ ቅድሚ እግዚኣብሔር ዝበደልናዮ ንንስሓ ንምቕራብ እዩ። ንመገስእ ዝኾነና ክፍሊ ፅሑፍ ድማ ኣብ ከልኣይ ዜና ማበል ምዕራፍ 7:14 ከምብበአ ሽም የሱስ እዚ ብሰመይ ተሰሜ ህዝበይ ትሕት እንተበለ እንተለመነ ገፀይ እንተደለየ ካብ ክፉእ መገዲ ድማ እንተተመልሰ ሽዑ ኣነ ካብ ሰማይ ክሰምዐ ሓጢኣቶም ከዓ ይቕረ ክብለሎም ምድሮም እውን ክፉእ ሰሎም ይብልን። ኣብዚ ሕጂ ክንፅልዮ ደ ዘለኹ ነጥብ ተቐዳመይቲ ነጥቢ ትሕት እንተበለ ትብልያ፣ ተኻልኣይቲ ነጥቢ እንተለመነ፣ እታ ሰልሰይቲ ነጥቢ ገፀይ እንተደለየ ትብልያ፣ ተራብዓይቲ ነጥቢ ድማ ካብ ክፉእ መገዲ እንተተመልሰ። እንታይ ኢሉ እግዚኣብሄር ዝኩሉ ምስ ኮነ ሽዑ ኣነ ካብ ሰማይ ክሰምዕ ሓጢኣቶም ከዓ ይቕረ ክብለሎም ምድሮም እውን ክፍውስ እዩ። ስለዚ እታ ምድሪ ሓሚማ ተላስ ሰብ ሓሚምሎ ማለት እዩ። እግዚኣብሄር ፀሎት ሰምዒ ክንፅሊ ኢና። ኣቦ ፅሊ ኣለና፣ ፀዋዕኒ ሞ ክምልሰልካ ዘይትፈልጦ ሓድሽን ዓብን ስውር ነገር ክነግረካ ኢልክ ኢኻ ንፅዋዓካ ኣለና እግዚኣብሄር።
ከም ህዝቢ ዝበደልናዮ በደል ቅድሚኻ ብዙሕ በደላት ኣሎ። ሓደ ካብቲ ዝበደልናዮ በደል ድማ እግዚኣብሔር እዩ። ትሕት ኣይበልና፣ ትሕት ክንብል ብሽም የሱስ ንልምን ኣለና። እግዚኣብሔር ጸጋ ኣብዝሓልና ጐይታ፣ ህዝብና ብስዕቤት ተወጢሩሎ፣ ካብ ቅድሚ ዕንቲኻ ዝሕባእ የለን። እወ ጐይታይ ጐይታ፣ ንስዕቤት ድማ ስኻይ ትጻወረን ኢኻ። ትዝኸፍአ ስኻ ትጸልኦ ሓጢኣት ትዕቤት እዩ። ከምቲ ምሳሌ 6:16 እግዚኣብሔር ዝጸልአን ሽዱሽተ ነገራት እየን። ኤረ ነፍሱ እምብዛ ትፍንስን 7 ቀዳሜይት እንታይ ኢሉ ትዕቢተኛ ዓይኒ። እግዚኣብሔር ትዕቢት ብጣዕሚ እዩ ዝፍንፍኖ፣ ብጣዕሚ እዩ ዝጸልኦ። ንሕና ድማ ታሪክና እንተርእናዮ ከም ህዝቢ ብትዕቢት ዝተወጠርና ህዝቢ ኢና። እስከ እግዚኣብሔር በዚ ምሕረት ገብር ኩሉና ክንጽሊ ኢና። እግዚኣብሔር ቅዱስ በዚ ነገር እዚ ነን ህዝቢ ይመድልና ኢና። ትዕቢት ስኻ ትፍንፍኖ ትጸልኦ ኢኻ እሞ ምሕረት ክትገብር ብሽሜስ ንጸልለና። ጐይታ ጸሎትና ስስማዕ፣ ትዕቢት ዘበለኻ ህዝብኻ ይርሓቕ። ከምቲ ኣብ ህዝቅኤል 33 ኢልካዮ ዘለኻ ናይ እምኒ ልቢ ኣውፅኤ ናይ ስጋ ልቢ ኸብ ኢልካ ኢኻ እሞ እግዚኣብሔር ትረ ዘበለኻ ኣብ ልዕልና ይርሓቕ። ኣሜን። ናይ ስጋ ልቢ ይእቶ፣ ናይ ስጋ ልቢ ይእቶ። ጐይታ በዚ ነገር ስለ ሰማዕኻ እናተመስገን ብሽም የሱስ። ተኸላይነት ኹን ጽልያ ርእየ ዘለኹ ድማ እንተ ለመነ እያ ትብል። ከም ህዝቢ ናብ ቅድሚ እግዚኣብሔር ምምላስ ክኾነልና ንእግዚኣብሔር እንተ ለመነ እያ ትብል። እስከ ንእግዚኣብሔር ክንልሙና ኢና። ኣብ ቅድሚ እግዚኣብሔር ዘይለመናዮ ብዙሕ ነገራት ኣሎ። ዝኾነ ሕቶ ክመፅና ከሎ መፍትሒ ካብ ገንዘብ ንደልዮ፣ ካብ ኩነታት ንደልዮ፣ ካብ ሰባት ንደልዮ፣ ካብ ነገራት ንደልዮ። ቃል እግዚኣብሔር ክዛረበና ከሎ ግና እንተ ለመነ እዩ ዝብለና። እግዚኣብሔር ቅዱስ ከም ህዝቢ ክንልምነካ ዝግባአና መፍትሒ ካብ ካልእ ንደልና እዩ። ካብ ነገስታት ደሊና እዮ፣ ካብ ህዝብታት ደሊና እዩ። እግዚኣብሔር ቅዱስ መፍትሒ መሲልና እግዚኣብሔር ካብ ዓዲ ወፂና፣ እሱ ግና መፍትሒ ኣይኮነን። እግዚኣብሔር ሕጂ ግና ንልምና ኣለና። ህዝብና ግዝና ናብኻ ንቐርባ ኣለና፣ ንልምና ኣለና። እግዚኣብሔር ለምኑ ክባሃበኩም እዩ፣ ድለይ ክትረኽቢ ኢኹም፣ ካዕኩሑ ክረሓወልኩም ኢልካ ኢኻ እግዚኣብሔር። ከም ህዝቢ ንልምና ኣለና። ቃልካ እንተለመነ ስለ ዝብሉ እግዚኣብሔር ቅዱስ ህዝብና ናብኻ ምምላስ ክኾነሉ ጐይታ ንልምነካ ኣለና። ኣሜን። ብዙ እውን ስለ ሰምዕኻ እናተመስገን፣ ክብሪ ንዓኻ ይኹን እግዚኣብሔር። እታ ሳልሰይቲ ነጥብ ንጥልያ ደለየ ዘለኹ ድማ ገፀይ እንተደለየ እዩ ዝብለና ቃል እግዚኣብሔር። ብዙሕ እዋን ሓደሓደ ግዜ ከም ሰባት ዝኾነ ነገር ክንደሊ ከለና መፍትሒ ካብ ኩነታት ወይ ካብ ነገራት ወይ ካብ ሰባት ኢና ንደልዮ። ቃል እግዚኣብሔር ክዛረብ ከሎ ግና እንታይ ኢላ መዝሙር ዳዊት 27:8 ወእግዚኣብሔር ኢሉ ልበይስ ኣብ ክንደኻ ኮይኑ ገጽካ ደለየ ይብለና ኢሉ። ገጽ እግዚኣብሔር ምድላይ ከም በዓል ዳንኤል ማለት እዩ። ደቂ እስራኤል ሰብ ዝሕሞ ናብ ምርኮ ምስከዱ ዳንኤል ድማ ብመፅሓፍቲ መርሚሩ ምስ ረኸቦሲ ልቡ ኣብ ቅድሚ ኣምላኽ ትሒስ ገጽ እግዚኣብሔር ክደሊ ጀሚሩ። ኩሎም ናይ መፅሓፍ ቅዱስ ሰባት ሰብ ነነዌ እንተርእናዮም እታ ምድሪ ክጠፍያ ምስበሎም እግዚኣብሔር ብንስሓ ዮም ናብ ገጽ እግዚኣብሔር ተመሊሶም። ንሕና ግና ከም ህዝቢ ኣብ ክንዲ ናብ እግዚኣብሔር ንምለስ፣ ኣብ ክንዲ ገጽ እግዚኣብሔር ንደሊ። መፍትሒ ካብ ነገራት ደሊናዮ፣ መፍትሒ ካብ ገንዘብ ደሊናዮ፣ መፍትሒ ካብ ኩነታት ደሊናዮ፣ መፍትሒ ግና ኣይመፅን። ሎሚ ግና እስከ እቱም ህዝቢ ናብ እግዚኣብሔር ንመለስ። ኣሜን። በዚ ነገር እዚ ንጽልይ ኣለና እግዚኣብሔር ገጽካ ከተብርሃልና ናብኻ ንእዊ። እግዚኣብሔር ቃልካ ይብል እዩ ኣብ መንጎኹምን ኣብ መንጎ እግዚኣብሔርን ሲ ዝፈላለየኩም ዘሎ ሓጢኣትኩም ደይኮነን ኢልካ ቃልካ ከዓ ሓቂ እዩ። ብርግጽ እግዚኣብሔር ሓጢኣትና እዩ፣ ተኣሚንና ንስሓልና እግዚኣብሔር። ኣሜን። ንሱ ጥራይ ዘይኮነ ሕጂ ናብኻ ምምላስ ክኸውን ንጽሊ። ኣሜን። ወይ ምረትና ርአዮ እግዚኣብሔር፣ እህታና ርአዮ እግዚኣብሔር፣ ቃንዛና ርአዮ እግዚኣብሔር፣ ደቅና ባሕሪ ይኣትወሎ እግዚኣብሔር፣ ኣብ ምድረ በዳ ጠፍአሎ እግዚኣብሔር፣ ኣብ ፍቐዱ ፋሕ ብልሎ እግዚኣብሔር። ኣብ ተፈላለየ ቦታ ጨነና ጽቡቕ ኣይኮነን ዘሎ፣ ካብ ዒንትኻ ዝሕባእ የለን፣ ካብኻ ዝሕባእ የለን። ንስኻ ትፈልጥ ኢኻ፣ ጻድቕ ኢኻ ድማ ብማንም ድማ ኣይትሕመን እግዚኣብሔር። ብርግጽ ሓጢኣትና እዩ፣ በደልና እዩ፣ ኣበሰና እዩ። ነገር ግን እግዚኣብሔር ከምዚ ቓልካ ዝበሎ እቲ ብሰመይ ተሰሚዑ ህዝበይ ትሕት እንተበለልካ እንተለመነ ገጸይ እውን እንተደልካ እግዚኣብሔር ገጽካ ንደሊ ኣለና እግዚኣብሔር። ወጎይ ናብኻ ምምላስ ክኸውን እግዚኣብሔር ገጽካ ንደሊ ኣለና፣ ገጽካ ኣብርህ እግዚኣብሔር። ኣነ ንህዝበይ ንበዲልና ኢና እሞ ናብኻ ንምለስ። ሎሚ ናብኻ ንምለስ ኣለና እግዚኣብሔር። ጐይታ ገጽካ ንደሊ ኣለና። ኩሉ ግዜ ክንጽውዕ ኸልና እግዚኣብሔር ገጹ ዘንበል ይብል እዩ። ኣሜን። ትምስኪን የአወየ ትድኻ ኣወይ እግዚኣብሔር ድማ ዘንበል በለሉ ስለ ዝቀል ኣምላኽ። ኣሜን። ቃል ክዛረብ ከሎ ኣብ ሆሴ ምዕራፍ 5:15 በደሎም ክሳዕ ዝፈልጡ ገጸይ ከዓ ክሳዕ ዝደልዩ ኣነ ክኸይድ ናብ ቦታይ እውን ክምለስ እየ ምስ ጸቦም ኣንጊሖም ክደልዩኒ እዮም ይብል። ኣሜን። ኣቶም ሰባት ትርኢ ደማ ኣለኹም በደሎም ክሳዕ ዝፈልጡ። ስለዚ ብርቅጽ በደልና ፈሊጥና ኣለና እግዚኣብሔር። ገጸይ ከዓ ክሳዕ ዝደልዩሉ ገጽካ ድማ ንደሊ እግዚኣብሔር። በደልና ተረዲእና፣ ሓጢአትና ተረዲእና፣ ኣበሰና ተረዲእና ኣሎ ናብኻ ግና ንምለስ ምሕረት ግበር እግዚኣብሔር። ኣሜን። ገጽካ እንደልና እግዚኣብሔር። በዚ እውን ስለ ሰምዕኻና ተመስገን፣ ክብሪ ንዓኻ ይኹን። ተራራዒት ነጥቢ ጠቂስዋ ዘሎ ብዙ እንታይ ካብ ክፉእ መገዱ እንተ ተመልሰ ኢሉ። ከም ህዝቢ ኣካይደና ቅድሚ እግዚኣብሔር ከመይ ኣሎ? ብልክዕ ከም ህዝቢ ኣካይደና ቅድሚ እግዚኣብሔር ጽቡቕ ኣይኮነን ዘሎ። እግዚኣብሔር ዝጽየፎ ነገራት ኣሎ። ከምቲ ኣቐዲመ ዝበልኩም ምሳሌ 6:18 እዩ እግዚኣብሔር ጸለአን 6:7 ኢሉ። እታ ትዕቢት ርእንያ ተኻልኣይት እንታይ ኢሉ መሲልኩም ሓሳዊት መልሓስ። ኣብ ናሓድሕድና ሓሶት ኣሎ፣ ኣብ ህዝብና እኩይ ልቢ ኣሎ። እግዚኣብሔር ድማ ብጣዕሚ እዩ ዝጽየፎ ይፍንፎነ እዩ እግዚኣብሔር። ኣብ ላዕሊ ክርእዮ ከሎ ሲ ክርእዮ እግዚኣብሔር ይጽየፎ እዮ ድማ ከምዚ ኢሎ ንወድንኻ ኮፍ ኢልካ ተሓመዮ ኣለካ ኢሉ ስቕ ኢለ ተረኣኸስ ኣነኻ ኸማኻ ኾንሱ ኢልካ ኣብ ቅድሚ እግዚኣብሔር ዝጽያፍ እዩ። እስከ በዚ ነገር ዝክንስሓ ኢና። ኣሜን ጐይታዬ። ጐይታ በዚ ነገር ዝንስሓ ኣለና። ብመገድኻ ኣይተመላለስናን፣ ብምኽርኻ ኣይተመላለስናን፣ ብሓሳብካ ኣይተመላለስናን። ህዝብና ቅድሚኻ በዲሉ እዩ፣ ንሕና እውን በዲልና ኢና እግዚኣብሔር። ብኽፉእ መገድና ተመላለስና ኣይሰማዓናካን።
ገጽካ ኣይደለናን ብምኽርኻ ኣይከድናን እግዚኣብሔር ምሕረት ግበር ኣምላኽ እግዚኣብሔር ምሕረት ግበር ኣምላኽ እግዚኣብሔር ምሕረት ግበር ናብኻ ንእውለና እግዚኣብሔር ካብ ክፉእ መገድና ንመለስ እግዚኣብሔር ህዝበይ በዲል እዩ ንሕና በዲልና ኢና በዲልና ጎይታ ልክዕ ሓንቲ ዳንኤል ዝጸለየ ጸሎት ንጽሊ ህዝበይ በዲል እዩ ኣነ እውን በዲለ ኢሉ ዳንኤል ልክዕ ዝጸሎት እግዚኣብሔር ቅዱስ ቃልካ እዩ ኣበኻ ንዕውየሉና እግዚኣብሔር በዲልና ኢና እግዚኣብሔር በዲልና በዲልና ኢና እግዚኣብሔር ጎይታ በዲልና ምሕረት ግበር ኣባ ምሕረት ግበር ኣባየ ብተንኮል ክፉኣት ሰባት ዝቐተልና እዮም ንዓና ክጥዕመና ንሕዋትና ዘተሓዝና እዮም ደሞ ምናኣወየ ዓገብ ዘይበልናሉ እግዚኣብሔር ዓመፅ እንዳተገብረ ከሎ ዓመፅ ዘይበልናሉ እግዚኣብሔር ሓጢኣት እንዳተገብረ ከሎ ሓጢኣት ዘይበልና እግዚኣብሔር እንኳዕ ናባይቲ ኣይመፀት እናበልና እግዚኣብሔር ሓደ ሓውና ክቕፅዓ ከሎ መቕፅዓት ክወርዶ ከሎ ኣባና ከምዘይትመፅእ መሲልና እግዚኣብሔር ስኢልና ዝረአናዮ ምሕረት ግበር ኣሜን ኣቦ ምሕረት ግበር ዛሻወጡ ኣብ ኩልያ ዘላ እግዚኣብሔር ኣብ ህዝብና ኣላ ኣብ ካቶሊካ ኣላ ኣብ ኦርቶዶክስ ኣላ ኣብ ፔንቴኮስታል ኣላ ኣብ ኩሉላ በስላማይ ኣላ ኣብ ዜጋታት ኣብ ኩሉ ኣላ ሞ እግዚኣብሔር በዚ ነገር ዚ ምሕረት ግበር ኣታ እግዚኣብሔር ምሕረት ግበር እታ እግዚኣብሔር ናባኻ ንእውለና ምሕረት ግበር ትምስኪን ኣወይ እግዚኣብሔር ድማ ሰምዖ ፀሒፍሎ እግዚኣብሔር ቅዱስ ኣባ ህዝበይ ንሒዝ ንሒዝ ናባኻ ንእውለና እግዚኣብሔር ርዳኣና እግዚኣብሔር ርዳኣና ጸሎት ሰምዕ እግዚኣብሔር በዲልና ኢና ብመገድኻ ኣይተመላለስናን ብምኽርኻ ኣይተመላለስናን እግዚኣብሔር ርዳ ኣብ ምሳሌ ምዕራፍ 6:16 እግዚኣብሔር ዝጸልአን 6 ነገር እየን ኤረ ነብሱ እምብዛት ፍንፍነንሲ 7 እየን ንጹህ ደም ዘስስ ኣዳው እኩይ ምኽሪ ትፍሕስ ልቢ እኩይ ነገር ናብ ዘበለ ዝቕልጥፍ ኣጋር ከበዚ ድማ ክንፅሊ ኢና ኣብ ምድርና ዝፈሰሰ ንጹህ ደም ኣለያ የብሉን ደም ድማ ናይ ምጥራዕ ባህር ኣለዎ ቃየል ንሓዊ ኣብየል ምስ ቀተሎ ደሞ ኣብ ቅድሚኻ ጠሪዑ ንቃየል ድማ ሓዊ ካብየሉ ኢልካ እግዚኣብሔር ድሃይ ሕዋትና በዘይ ምግባርና ንጹህ ደም እንዳፈሰሰ ከሎ ዓመፅ እንዳተገብረ ከሎ ጌጋ እንዳተገብረ ከሎ በደል እንዳተገብረ ከሎ ዓገብ በዘይ ምባልና እግዚኣብሔር ይቕረ ግበር ኣሜን ንሓጢኣት ሓጢኣት ንኽፉእ ኽፉእ ንበደል በደል ንጥልመት ጥልመት ዘይምባልና እግዚኣብሔር ናይ ቀደማ ቦታትና ልምድን ባህልን ሓዲግና ብምኽርኻ ብሓሳብካ ምምላስ ገዲፍና እግዚኣብሔር ናባይ እንኳዕ ኣይመፀት እንኳዕ ናባይ ኣይበፅሐ እናበልና እግዚኣብሔር ክፉእ እናተገብረ ከሎ ሽቅልና ዝረኣና እግዚኣብሔር ቅድሚኻ ዝበደል እሞ በዚ ምሕረት ግበር እግዚኣብሔር ኣሜን ምሕረት ግበር እግዚኣብሔር ኣቦ ደም ኩሉ ግዜ ናይ ምጥራዕ ባህር ኣለውዎ እታ ምድሪ ዝፈሰሰ ንጹህ ደም እግዚኣብሔር ኣብታ ምድሪ ዝፈሰሰ ንጹህ ደም ብዝተፈላለየ መገዲ ጎይታ ምሕረት ግበር ኣሜን በዚ እግዚኣብሔር ቅዱስ ኣነ ንህዝበይ ንንስሓ ኣለና ኣሜን ጎይታየ ቦ ናብኻ ንምለስ ኣለና ብሓቂ ካብ ልቢ ናብኻ ንምለስ ኣለና በዲልና ንብል ኣለና እግዚኣብሔር ንጹህ ደም ዝፈሰሰ በዲልና ንብል ኣለና ሞ እግዚኣብሔር በደል እዩ ቅድሚኻ እግዚኣብሔር በደል እዩ እግዚኣብሔር ቅዱስ እዚ ኣብ ቅድሚኻ እሞ ምሕረት ግበር በዚ ምሕረት ግበር እታ 4 ነጥ ከምዚ ኢሉ እኩይ ምኽሪ እትፍሕስ ልቢ ጎይታ ልብና እውን ኣብ ቅድሚኻ ንጹህ ኣይኮነን ፅሩይ ኣይኮነን ልቢ ህዝብና እግዚኣብሔር ስኻ ትርእዩ ኣለኻ እኩይ ንምግባር ክፉኣት ንምግባር ንሓዉ ንምጥቃዕ ብጸልማት ምኽሪ ንፍሕስ እሞ እግዚኣብሔር በዚ ግና ተጸይፍካዮ ንዕካዮ እግዚኣብሔር ንሕና እውን ተረዲእና መፍትሒ ግን ካባኻ ምዃኑ ኣሚንና ጎይታ ናባኻ ንምለስ ኣለና ጎይታ ናይ እምኒ ልቢ ወፂኡ ናይ ስጋ ልቢ ይእቶ ህዝብና እግዚኣብሔር ቅዱስ ሒዝና ናባኻ ንመጽእ ኣለና ልብና ፈውስ ልብና ፈውስ በዚ እውን ስለ ሰምዕኻ እናተመስገን ሽዑ ቐጺሉ እንታይ ኢሉ እኩይ ነገር ናብ ዘበለ ዝቕልጥፍ ኣጋር ኣቶም ህዝቢ ኣጋርና ሕማቕ ንምግባር ክፉእ ንምግባር ዓመፅ ንምግባር ዝቐልጥፎ ደም ንፍሳስ ቐልጥፎ እዚ እውን እግዚኣብሔር ይፅየፈ እዩ እሞ በዚ እውን ክንስሓ ኢና ጎይታ ኣጋርና እውን ክፉእ ንምግባር ሰባት ንምጥቃዕ ሕማቕ ንምግባር ዝበደልናዮ ዝኣበስናዮ ጎይታ እግዚኣብሔር ቅዱስ ምሕረት ግበር ምሕረት ግበር እግዚኣብሔር ኣሜን ኣቦየ ምሕረት ግበር እግዚኣብሔር ጎይታ ጎይታ ምሕረት ግበር ምድሮም ክፍውስ ኢልካ ኢኻ እግዚኣብሔር እቲ ሕማም ኣብቲ ህዝቢ እዩ ዘሎ እቲ ሕማም ኣባና እዩ ዘሎ እግዚኣብሔር ስለዚ ፈውሲ በቲ ህዝቢ ክጅምር እግዚኣብሔር ቅዱስ ናባኻ ንምፅእ ኣለና ኣሜን ጎይታ ኣጋርና ድሕር ረጊም ከምቲ ዳዊት ዝበሎ መገዲ ቕኑዕ ክትመርሓና መገዲ የማን ክትመርሓና ንፅሊ እግዚኣብሔር በዚ ምስለ ሰምዕኻና ተመስግን ሽዑ ቐፂሉ እንታይ ኢሉ ሓሶት ዝዘረባ ሓሳዊ ምስክር እቶም ህዝቢ እስከንሓሰብ ንሕዋትና ክፍቅ ንገብሮም ኢልና ኣብ ቀበለ ኸድና ዝሓሰናዮ ኣብ መንግስቲ ኸድና ዝሓሰናዮ ኣብ ህዝቢ ኸድና ዝሓሰናዮ ዘይሰምዓና ሰሚዕና ዝበልናዮ ዘይረኣናዮ ርኢና ኢልና ዝመስከርናዮ እዚ እውን ኣቅድሚ እግዚኣብሔር ሓሶት እዩእዚ እውን ኣቅድሚ እግዚኣብሔር ሓጢኣት እዩ ጎይታ ንሓሶት ምስክር ትጸሎ ኢኻ እሞ እግዚኣብሔር ምሕረት ግበር ምሕረት ግበር እግዚኣብሔር በዚ እውን እግዚኣብሔር ቅዱስ ምሕረት ግበር ናብኻ ንመለስ ሽዑ ቐፂሉ እንታይ ኢሉ ታሻርሸ ኣብ መንጎ ኣሕዋት ባኣሲ
زر أمونغ حوات بأس زر حاونا وحاو بأس زر إزونا كرمك جابير عمز جابير يتيجفو يفنفن الكرة جابير جابير أبا أما أغل حوات بأس زمت أنايا مثل لاي زمت أنايا حرات محرات قبرك جابير محرات جابير محرات قبرك جابير آمين جابير قدس سلا سمع خانا سمسك قالك جابير كزارة بأنه خلو خمز قدما زنبنا أتب سمي تسمي هزبي إلو قدام عينة بنتا إلو تحت انت بلا كال عينة بي انت لمني سالس عينة دو قدس اي انت دلي رابع عينة دو ما كفو ما قدو انت تملسي زي حج خم هزبي اي قبرنين سلاس قد داي زينا دم كنت اللي انحنا سلاس قد داي زينا انما كنما أملخ محرات كل من انحنا قويتا زخلو أبي هزبنا تحت الناخون نابخاك جابي كدس ملت امات كخونا اللو جابير ندقناك جابي كدس لب هزبنا نابخاك ملس ناي امن البوت ايو ناي شقال لبخ أتو كاب كفو ما قدر ما كملس بازي نلمنا لنا جابير أتات قلت سمعك جابير أتا أوي تسمعك جابير أتا أهتا تسمعك جابير أتا قنزة تسمعك جابير طوعا نخمل سلكامو زي تفلت أدوما أحبن سورنا قرك نقرك هالكيجير أنت تملس كاس ناباي تملس لكي أخا موك جابي كرس نابخا نملس لنا أنا نهزبي نابخا نملس لنا أنا نهزبي نابخا نملس لنا جابير قال كاي مليو حدا سبقا مدري أنت أنا بأملاخ تمليس لكي أخا جابير قويتا أنا نهزبينا بخان ملس أمين قويت محرات قبر أمين محرات قبر قويتا سلسمع خانا تمسقن أمين قال أخام هزبي أبكنمك جابير بدل زقبرنا بزحنا قرالو نعم الناس سدرانا تقوم كري خلو شقر كري خلو بتعام يمستحبا قزنيرو انت لاحن سبيت حريسة تنقرها بتخيدين حريج زبت حالة خلو نقر تقورها أحيج قنزنا قرزي أين قبر نزلنا قالك جابير بزعاز خزارة بكل دمة أبياكم عرف حادي سران شدش كم زبلنا حدا كان لبود حتى أمبر لسان زي لقوم أنت له نعم لخ زم لخ كم زلو أنت مسلو أملخو خنتي أبكرمي أملخن أبون نصف رس زي بلون أملخو زيو رسخة كبر خصت علم إن حلقة ترى هذا اللغة أصليها زختمات بلتات أمكر أمن أو أمن نصح سلزي جابير أب أداونا زوهاب كبرنا خلو أب أداونا زمك الكبرنا خلو نتقومات شجرات كن حزمة ثانية حججنا بس تتحيزنا تقوم النار أنا خمزير أنا شجر النار أنا خمزير أنا أحواتنا تشجير من كله قرابتنا تشجير من كله تقوم من حذر خلو نفلتنا كلنا كمل كلنا أكرمك جابير زون بدلي حات ياتي دمه سكرز نجرز دمه خن السحينة قويتا بز نجرز دمه أكرم يخاب محرز نقرب لنا جابير كله تناتنا زبلا كونات كاي نسخة تزي تبنا رخا بيمت أنا هنا كنا ختبنا خلقا جابير نتقوم كن حجس نشجر كن مقل إيه جابير بز نجرز كن حج خابز بنات أفيله تقويتا محرز أتقويتا محرز كبر قالك جابير كزارب كل أبي سياس حمسان شو منتن بتعامز قرم قالي أفكام اللي خاش أدر أي تقارض دمت خادم ما خم الخط أو قبل نهزبي أبسوم بيتي أبقى دم ما حد يعطهم نقرم أبت الصبح يدليني مقد تاتي كفلت دم ما يفتو كم تصدق إذا قبر حق أملاه زي حد جن هزبس حق تصدق خباي يدليو نبقى أملاه قربوني فتو سلام تايت أمنا نسخة دم ما زير أخانا نسخة ونقدو زي قبل كنا إنه بمعالت أمكم سي تقباركم إخوم تقبرو نقزاتكم دم ما تقفعوا مع اللهم رأيو كلمك جابير زحاتي عطيو نهو بأبسان بمكر خارن حسم مقاعة قستن إخوم تصوموا دم تصوموا قبل علي كم سمع عجيركم أي تصومن إخوم زلهم أتعانا تفوتو تصومسي أتحسب النفس زي حسأل الله معالت خمزيد المسالة ديو كم سالسالار إسخا مدنان كشان حمغشتن من صفقا مقبار زدي خاطر من جابير زخبل مع حالة تبلو زلخة إذا أنا تفوت أمسي ما أثر كي مفتاح ما أثر تأرعت مزلاق نطقعت موت أحرى رعزة بالخلون مسبار دا أيقونا شو تعرف ليه زل حجة أصغى زيها نجرها نتومي كتمك الكلخة بس كحسو ما حد خندينا نجرنا نتومي نمك نتم تشدد خاتات نبيت كاخت أتو عروق أنت رئيها كتكدنا كابس جخاون كيت حب عدو أيقونا شو نابل قتل تصبغون جرالو أكن مكجأ أبهر كلنا زوهاب كلنا زي ما قلنا إيوه نشجر زي حاجة زنايو نبى بلت عزيرة دانيه نسق ما زيرة دانيه مهني أتوك قال جابير كزارب كلن تايلو جابير ربو ما بلتيو طبق أمي خا قبلنا قويتها بس نجرز محرات قبر آمين نبى خان ملش بزك جابير قدوس أنا نهزبين نسحلنا آمين قويتها أبغى بو نبى خان ملش حلنا أكن ملش حل بحكي كابلبنا نبى خان ملش حلنا بديلنا نبلنا جابير بس نوصل سمع خان ناتمس جن كلا أفزمنا سر سريدو أزجي أشجار خوين زلوك جابير سنو فنانا قرن تايتي لكمني كيميو محرز زي مكبار اسكا بزن ما خنس اللينا قويتا بزن بديلنا اينا كيم زبال خام ما أخلنا يوتا آمين كابززمنا محرز زي مكبار زبال يوتا آمين أما أخلت هزمك جابير كبس حاتي أتالو كيما اللو رحمي اللو قويتا رئينا يولنا نحنا فيتنا يتردي إنا اللو إذن نقرزن كم أخلنا يوتا آمين قالك جابير تايلو شعات شع سبعة أمبر شعاتك زي بلكاني لو انتهي مالتي أما عالتي أربعة ميتين تفعان عقزي يزبد دل سبيل لن
ቃል እግዚአብሔር ምሕረት ክንገብር ይደልና አሜን ምሕረት ዘይምግባር ቅድም አምላክ ኃጢአት ቃል እግዚአብሔር ማሕረት ምሕረት ክርኸብ እየም ኢሉ ጎይታ ሎም ማዓንቲ ቂም ዘበለ ኸም ማእኸልና ክርሕቕ ንጸሊና ኣሜን ልብደቅኻ ፈውሲ ይሕለፍ ኣሜን ቂም ዘበለ ይፈወስ ኣሜን ጎይታ ልብደቅኻ ናባኻ ይመለስ በዝን ስለ ሰምዕኻና እግዚአብሔር ተመስገን ሓደ ሓደ ግዜ ክንብደል ከለና ክፉእ ነገር ክመፀና ከሎ ሰባት ክብድልና ከሎ ዝስማዓካ ስምዒት ኣሎ ርዳእኒ ግን ሕነ ምፍዳይና ተ እዩ ዝብል እግዚኣብሔር እንተዳ በዓልና ክንፈትሽ ጀሚርና ክንእስ እዩ እግዚኣብሔር ግን ሓነ ስፍዳእ ኣምላኽ እዩ ስለዚ ነገርና ኩሉን እግዚኣብሔር ንረክቦ በዓልና ሕና ክንፈዲእ ኣይኒ ይፈትን ኣሜን ብምሕረት ንመላለስ ርዳእና እግዚኣብሔር መሓሪ ምሕረት ስለ ዝተቐበልና ኢና ብሂወት ዘለና ከምዚ ኢሉ ኣብ ደጓ ኤርምያስ እቶም ደቂ ያቆብ ጥራ ዘይጠፋእኹምሲ ምሕረት እግዚኣብሔር ኢሉ ጥራ ዘይጥፋእና ምክንያት ምሕረት እግዚኣብሔር እዩ ስለዚ ንእግዚኣብሔር ሕሊፍና ንሃቦ ንሱ ጻድቕ ፈራዲ እዩ ካልእ ካብ ምድርና ዝረአየ ዘሎ ተርእዮታት እንታይ እዩ ዓልያታውነት እዩ እዚ ድማ እግዚኣብሔር ዝፅየፉ እዩ ዝገርመኩም ኣብ ህዝብና ኣላ ኣብ ካቶሊክ ኣላ ኣብ ኦርቶዶክስ ኣላ ኣብ ፔንቴኮስታል ኣላ ኣብ ኩሉላ በስላማይ ኣላ እስኻ ስራየ ስኻ ሓማስየ ንስኻ ክለቡ ዘይንበሃል እዚ ሓጢኣት እዩ ሓደ ዓይነት ቋንቋ ንዛረብ ሓደ ዓይነት ባህል ዘለና ሓደ ዓሌት ኢና ሓደ ማይ ቤት ኢና እዚ ግና ቅድሚ ኣምላኽ ሓጢኣት እዩ እግዚኣብሔር ይፍንፍኖ እዩ ምሕረት ግበር ክንብልና በዚ ድማ ክንፅሊና ጎይታ በዚ ምሕረት ግበር ብዛዕባ ዚስክ ኣፅቢቕና ንፀሊ ንሕና ድማ ሓደ ህዝቢ ኢና ሓንቲ ሃገር ኣላትና እግዚኣብሔር ምሕ የውፃ እዮ ዓልያትነት ሓጢኣት እዩ እግዚኣብሔር እዚ ሕማምዚ ኣብታ ምድሪ ጥራዮን ኣይኮነን ካብ ሱሪ ሞሖ ኣብ ስደት እንተኸይድካ ከምኡ ኣብ ተፈላለዩ ቦታ እንተኸይድካ ከምኡ እዚ ኣቅድሚ እግዚኣብሔር ሓጢኣት እዩ ሕማም እዩ እዚመንሽሮ ኮይኑላ እግዚኣብሔር ምሕረት ግበር እግዚኣብሔር ጎይታ ንልምና ኣለና ምሕረት ግበር እግዚኣብሔር ቅዱስ ምሕረት ግበር ኣብ መዝሙር ዳዊት ከምዚ ኢለዎ ወእግዚኣብሔር ኢልዎ ትስኻ ትጸልኦ ጽሊ ፍጹም ጽልኢ ይጸልኦ ፍጹም ጽልኢ ንጸልኦ ኣለና ንሕና እግዚኣብሔር ርድኣና ጎይታ ፍጹም ጽልኢ ንጸልኦ ኣሎና እዚ እግዚኣብሔር ኣበስኻ ይቅድሜኻ ንሕና ሓደ ህዝቢ ኢና እግዚኣብሔር እዚ ዓለዊትነት ካባና ይርሓቕ ይነቐል እግዚኣብሔር ኣነ ብሽም የሱስ ይጽልኹ ይነቐል ምፍላይ ዘበለ ይርሓቕ እዚ እግዚኣብሔር ካብቲ እኩ እዩ እዚስ ካብ ትፀዋዓኩም ኣምላኽ ኣይኮነን ፀሒፍሉ እግዚኣብሔር ካባኻ ኣይኮነን እዚ ካብቲ ኽፉ ጎይታ ርዳኣና በጅኻ ርዳኣና እግዚኣብሔር በጅኻ ርዳኣና እግዚኣብሔር ምሕረት ግበረልና እግዚኣብሔር እዚ ሕማም እዚ እግዚኣብሔር ቃማኻና ይርሓቕ ረዩ ቃል እግዚኣብሔር ክዛረብ ከሉ ከምዚ ምብናይ ኸም ኮይ ሽዑ ኣነ ምድሮም ክፍውስ እየ ኢሉ እታ ምድሪ ሓሚማት ኣላ ማለት ኮቱ ሰብ ሓሚሙ ኣሎ ማለት እዩ ከም ዝበልናዮ እስከ እዚ ኣሕልያውትነት ሕማም እዩ እዚ ካባና ይላዓል ይርሓቕ እግዚኣብሔር ኣእዳውና ምስ ናይ ልብና ናብኻ ንልዕል ኣለና በዚ ነገር ዝብፅሓና በዚ ነገር ዝብፅሓና እግዚኣብሔር ቃል እግዚኣብሔር ከምዚ ኢሉ ንሓደ ሕዳ ዝተፈላለየቲ መንግስቲ ክትቀማ ይትኽእልኒያ ኢሉ ንሓደ ሕዳ እንተ ገዛ ተዘይተጋጣጢማ ክትቀማ ኣይትኽእልኒያ ንሕና ድማ ሓደ ህዝቢ ኢና ዓንቲ ሃገር ኣላትና ካብዚ ሕማም ዝ እናግፈና እግዚኣብሔር ካብዚ ሕማም ዝንፀና እግዚኣብሔር በጅኻ ጎይታ ውፃና ንልምና ኣለና እግዚኣብሔር ጎይታ እዚ ነገር ዚ ረአዮሞ ጠምቶ እግዚኣብሔር ኣርሕቆ ንልምና ኣለና እግዚኣብሔር ኣነ ኣዳዊ ምስ ናይ ልበይ ንህዝቢ ሒዚ ይቐርብ ኣለኹ ኣብቲ ቅዱስ ቅዱሳን ካነኣትልና እግዚኣብሔር ምሕረት ክትገብር እዚ ነገር ዚ ይለዓል እዚ ነገር ዚ ይለዓል በጅኻ እግዚኣብሔር ቅዱስ መንሽሮ ዚ ይለዓል እግዚኣብሔር ጎይታ ፈንፊናዮ ኣለና ስኻውን ፈንፊንካየ ኣለኻ ካባና ይርሓቕ ካብ ህዝብና ይርሓቕ ጎይታ ፈውሰና ፈውሰና እግዚኣብሔር ኣሜን ሓጢኣት እዩ ዝቅድሜኻ ሓልያትነት ሓጢኣት እግዚኣብሔር ሓደ ቦለና እግዚኣብሔር ሓደ ኣምላኽ ኣለና እግዚኣብሔር እዚ ሓጢኣት ይቅድሜኻ መሓዎ ጎይታ ግዜቶ ይብል ይምሖ እግዚኣብሔር ቅዱስ እዚ ሓጢኣት እዚ ይምሖ እዚ ጸልማት እዩ እግዚኣብሔር ቅዱስ ጎይታ ብርሃንካ ይብርሃ እግዚኣብሔር እዚ ጸልማት እዩ እግዚኣብሔር ቅዱስ ጸልማት ድማ ብርሃን የብርህ ብርሃን ድማ ንጸልማት ይሓዞ ኢልካ እግዚኣብሔር እዚ ዓልያትነት ጸልማት እዩ ብርሃንካ ይብርሃ እዮ ጎይታ ብርሃንካ ይብርሃ እዮ ይምሖ እግዚኣብሔር ከም ማእኸልና ይርሓቕ እግዚኣብሔር ቅዱስ ከም ማእኸልና ይርሓቕ እግዚኣብሔር ቅዱስ ጸሎትና ስለ ሰምዕኻ የተመስገን ኣታ ጸሎት ሰምዕ እግዚኣብሔር ክብሪ ንብካ ኣለና ኣምላኽ ዝተመስገነ ይኹን ቀፂሉ ካልኣይ ናይቲ ፅሑፍ ኣብቲ ክዘንበብናዮ ካልኣይ ዜና መውዓል ዕራፍ 7:14 እንታይ ኢሉ ሽዑ እቲ ካልኣይ ክፋሉ ሰብ ትክገብሮ ዝግብኦ ነገር ትሕት ምስ በለ ምስ ለመነ ገጥ እግዚኣብሔር ምስ ደለየ ካብ ክፉእ መገዱ ድማ ምስተመልሰ ትኽፉ መገዲ ክንዝርብ ፅሪሕና ኣለና ሽዑ እግዚኣብሔር እንታይ ኢሉ ሽዑ ኣነ ኢሉ እግዚኣብሔር ካብ ሰማይ ክሰምዕ ኢሉ ርዩ ሽዑ ኣነ እንታ ክገብር ኢሉ ካብ ሰማይ ክሰምዕ ጎይታ ትንሕና ክንገብሮ ዝግብኣና ምስ ገበርና ግብሪ መልሰ ተቢኻ እግዚኣብሔር ጎይታ ከም ቃልካ ኢኻ ኣሜን ንኣምነካ ኣለና እግዚኣብሔር ኣሜን ኣምላኽ ከይሕሱ ሰብ ኣይኮነን ከይጣዓስ ድማ ኣሌሉያ ወዲ ሰብ ኣይኮነን ኣይኮንካን ብልቢ ኣቅድሚኻ ተሰማሚዕና ሕጂ እግዚኣብሔር ኣብዚ ብንስሓ ኣቅድሚኻ ቀሪብና ኢና በደልና ተኣሚንና ኢና ሓጢኣትና ተኣሚንና ኢና ኣበሳና ተኣሚንና ኢና ትስኻ ትጸልኦ ጽሊ ጸሊእና እዮ ኢና ካብ ልብና ጸሊእና እዮ ብዘይቀልዓለን ጸሊእና እዮ ፈውሲ ክኸውን ደሊና ሽዑ ኣነ ካብ ሰማይ ክሰምዕ ከም ዝበልካ ስለ ሰምዕኻ ተመስገን ኣሜን ኣብ ምድርና ፈውስ ስለ ዝገበርካ ተመስገን ተመስገን ንጽናዕ ስለ ዝኾነ ተመስገን
ተመስገን ለውሃትካ ስለዘንዘብካ ተመስገን አሜን ጎይታ ከምት እንዳው ይዝበልካዮ ደቅኻው እንተበደሉ ብሽበት ይረዳ ኸጽዑ መንበር ምሕረት ይስካውም ዘዘ ያይብልኒልካ ኸም እግዚአብሔር ብምሕረት ስለዝረዳኻና ተመስገን ተመስገን ሽዑ ኸላይት ነጥብ ቃል አምላክ ዛረብ ከሎ እንታይሉ ሓጢያቶም ይቕረ ክብል ኢሉ ስለዝረኢኹም ንሕና ብንስሐ ቅድሚ አምላኽ ንቀረብ ከለና ልብና ኸነትሕት ከለና ክንምለስ ከለና እግዚአብሔር ሳይገብር ይቕረ ይበል መጽሓፍ ቅዱስ ዝገርመን ንጉስ ኣሎ ምናሴ ዝበሃል ብጣዕሚ ክፉ እኩ ክሳዕ ደቁ ንመስዋእቲ ይሕልፍ ዝብ ግን እግዚኣብሔር ምስ ተዛረበ ሲ ነታ ምድሪ ንክረግጻስ ፈሪሕ እዩ ብካልእ ቋንቋ እንታይ ማለት እዩ ልቡ ኣትሒቱ ሽዑ እግዚኣብሔር ሳይ ገይሩ ምሕራት ገይሩሉ ኣሜን ብንጹህ ልቢ ኣብ ቅድሚ እግዚኣብሔር ዝቐረብናዮ ትሕት ዝበልናዮ ዝተነስሓናዮ ሓጢኣትና እግዚኣብሔር ይቕረ ይብል እዩ እግዚኣብሔር ሓጢኣትና ይቕረ ገይርልና ኣሎ እግዚኣብሔር መስግን እስያስ 118 ከምዚ ኢሉ ኣሎ ሽዑ ምፁ እሞ ንሓድሕና ንማጎት ይብል እግዚኣብሔር ሓጢኣትኩም ከም ጅኽ እኳ እንተ ቀይሐ ከም በረ ክፅዕዱ ከም ዝውዕዋዕ እኳ እንተ ቀይሐ ከም ፃዕዳ ፀምሪ ድማ ክኸውን እዩ ኣሜን እግዚኣብሔር እንታይ እዩ ዝብል ዘሎ ምሕረት ክገብር እዩ ዘሎ ጎይታ ሓጢኣትና የቕረ ስለ ዝበርካ ተመስገን ንህዝብና ስለ ዝምሓርካ ተመስገን ኣሜን ከምቲ ዳንኤል ኣብ ቅድሜኻ ምስ ቀረበ እሞ ጸሎቱ ሰማዕኻ ጸሎትና ስለ ሰምዓ ተመስገን ብምሕረት ስለ ዝሓሰብካና ተመስገን ኣሜን ጎይታ ክብርና ኢኻ ይኹን ሳልሰይቲ ነጥቢ ሽዑ እግዚኣብሔር እንታይ ኢሉ ምድሮም ድማ ክፍወሰሎም እዩ ኣሜን ሪኢኹም እቲ ህዝቢ ምስ ተፈወሰ እታ ምድሪ ድማ ትፍወስ እቲ ህዝቢ ምስ ተዓየ እታ ምድሪ ድማ ተጥዒ ኣሜን እታ ምድሪ እንተደ ሓይማ እቲ ህዝቢ ድማ ሓይመላ ማለት እዩ ሽዑ ልክ ከምዚ ሕና ክንፅልዮ ፅንሓና ክንስሓ ፅንሓና ክንምለ ፅንሓና ምስተ ፅንሓና ቀዳማይ እግዚኣብሔር እንታይ ኢሉ ካብ ሰማይ ክሰምዕ ኢሉ ካልኣይ ድማ ሓጢኣቶም ይቕረበል እዩ ሳልሳ ሽዑ እንታይ ኢሉ ምድሮም ድማ ተኸገብሬ ክፍውሰሎም እዩ ኢሉ ኣሜን እግዚኣብሔር ቅዱስ ምድርና ስለ ዝፈወስካ ተመስገን ኣሜን ምድርና ስለ ዝፈወስካ ተመስገን ምሕረት ስለ ዝገበርካ ተመስገን ኣሜን ስለ ሰምዕኻ እና ተመስገን ኣሜን ጎይታ እዚ ጸሎት እዚ ኣብ ልብና ስለ ዝቐመጥካ እዚ ጸሎት እዚ ክንጽሊ ብንስሓ ቅድሚኻ ክንቀር ትሕት ክንብል ስለ ዝረዳእኻና ንሕና ክንገብሮ ዝግባአና ክንገብር ስለ ዝረዳእኻና ተመስገን ኣሜን ጸሎትና ስለ ሰምዕኻ እዮ ካብ ሰማይ ዘንበል ኢልካ ስለ ዝረዳእኻና ምድርና ስለ ዝፈወስካ ንህዝበይ ድማ ምሕረት ስለ ዝገብርካ ተመስገን ኣሜን ንኣምነካልና እግዚኣብሔር ከም ቃልካ ስለ ዝኾንካ ዝጓሓፍ ጸሎት ስለ ዘይብልካ ክብሪ ንዓኻ ይኹን ብስም ኣብ ወልድ መንፈስ ቅዱስ ሓደ ኣምላኽ ኣሜን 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 በደልናይ ኣቦታት እግዚኣብሔር ይቕረበ በደልናይ ህዝብና እግዚኣብሔር ይቕረበ ደግማይ ሕይወት ሃበና ንዓይ ተንፊና ዝሓለፈ ጊጋና ኩሉ ተሃሪምና ደግማይ ሕይወት ሃበና ንዓይ ተንፊና ዝሓለፈ ጊጋና ኩሉ ተሃሪምና ወእግዚአብሔር እትትንስ ንኽስብና ክትድንግጸሉ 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 ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ ነጸብራቕ ሕይወት ዝብል መደብና ክትከታተሉ ብኽብሪ ንዕድመኩም። እግዚኣብሔር ንጸሎትና ኣይትንቕሆን ኢኻ ንንብኣት ሱራት ብኢኻዩ ኢኻ ንሞት ተመደቡ ብእንቲ ክትፈትሆም ካብ ልዕልና መቕደስካ ወእግዚአብሔር ተምቶ ንሞት ተመደቡ ምእንቲ ክትፈትሆም ካብ ልዕልና መቕደስካ ኣምላኽ ተምቶ ወእግዚአብሔር እትትንስ ንህዝብና እትርሕርሓል
كترحل حلو كترحل حلو كترحل حلو كترحل حلو